ሰላም ወሰናይ ክቡራት ተኸታተልትና ናብ ካናልና፣ ካናል ፍቕሪ ምስ ኩሉ፣ እንቋዕ ብሰላም መጻእኩም እንዳበልና፣ ከምቲ ኣቐዲምና ኣብ ዝሓለፈ ቪድዮና ዝበልናዮ፣ ሕጂ ኸኣ ንዓኹም ኣገደስትን ጠቐምትን ዝበልናዮም ሒዝናልኩም መጺእና ኣለና። እዚ ኸኣ ሓደ ቅርንጫፍ ናይቲ ኣብ ኩሉ መዳይ ህይወትኩም ካብ ካልእ ከይተጸበኹም ነብስኹም ንኽትክእሉ ክሕግዝ ይኽእል እዩ ዝበልናዮ፣ በብግዚኡ ብዝተፈላለዩ ኣርእስትታት እነቕርቦ መደብ እዩ። ኣገዳሲ ኮይኑ እንተረኺብኩሞ ተኸታተሉና። ብፍላይ ነዞም ሕጂ ትኣትዉ ዘለኹም ንኣሽቱ ኣሕዋትናን እዞም ኣብዚ ነዊሕ ዘይገበርኩምን ኣብዚ ዓዲ ብዙሕ ጸገም ከጋጥመኩም ከም ዝኽእል ይርድኣና እዩ። ምኽንያቱ ንሕና ንባዕልና ክንኣቱ ከለና በቲ ግዜ እቲ ንምሳሌ ዝተፈላለየ ዝምላእ ፎርሙላታት ካብ መንግስቲ ይኹን ካብ ትካላት ይመጸና። ክሕግዝ ዝኽእል ሰብ ብዙሕ ኣይነበረን። እቲ ብዝሒ ህዝቢ እውን ንባዕሉ ኣብቲ ግዜ እቲ ስለ ዘይነበረ በዚ ምኽንያት ብዙሕ ጸገማት የጓንፉና ነይሮም እዮም። ሕጂ እውን ዋላ እኳ ደኣ ክሕግዝ ዝኽእል ብዙሕ ሰብ እንተሎ፣ ብመጠኑ ግን ጸገም ዘጓንፈኩም ኣሕዋት ከም ዘለኹም ይርድኣና እዩ። በዚ ምኽንያት ከኣ ንዓኹም ክኸውን ይኽእል እዩ ዝበልናዮ ሓደ ሓደ ሓገዛት ኣብዚ ብዓቕምና ከነበርክተልኩም ደሊና ኣለና። እምበኣር ሎሚ ሒዝናልኩም መጺና ዘለና ኣርእስቲ፣ ከመይ ጌርኩም ባዕልኹም ከይተሸገርኩም ኣብ ቤትኩም ኮይንኩም ንናይ ጆብ ሰንተር ዝምልከት ፎርሙላ ክትመልኡ ከም እትኽእሉ ክነርእየኩም ኢና። ካልእ ጸገማት ወይ እውን ዘይተረዳእኩም ነገር ወይ ከኣ ሕቶታት እንተሊኩም ከኣ ብኮሜንት ክትሓቱናን ክትሕብሩናን ትኽእሉ ኢኹም። ካብዚ ፍልይ ዝበለ ሕቶ ወይ ካልእ ፎርሙላታት መሊእና ኣብዚ ክነእትዎ ትብልዎ እንተሎ ከኣ በዚ ዝስዕብ ኢሜይል ክትውከሱና ትኽእሉ ኢኹም። እዚ ሕጂ ሒዝናልኩም መጺና ዘለና መደብ ኣሰራርዕኡ ከኣ ነዚ ዝስዕብ ይመስል። ኣቐዲምና እቲ ናይ ጆብ ሰንተር ሓገዝ ንመን ከም ዝምልከቶን ብዝሑን ኣበየናይ ኩነት ንመን ክወሃብ ይግብኦን ንመንከ እዚ ሓገዝ ፈጺሙ ኣይግብኦን ክንሕብር ኢና። ብድሕሪ እዚ ኸኣ ናብቲ ኣመላልኣ ፎርሙላ ነጥቢ ብነጥቢ ከመይ ጌርካ ከም ዝምላእ ከነርእየኩም ኢና። እዚ ሕጂ ዝዛረበሉ ኩልና ንፈልጦ እኳ እንተኾነ፣ ምናልባት ግን ብሰንኪ ሕጽረት ቋንቋ ሓደ ሓደ ነገራት ዘይተረድኣኩም ክህሉ ስለ ዝኽእል፣ ቅድሚ ናብቲ ፎርሙላ ምእታውና ኣቐዲምና ቁሩብ ብዛዕባ እቲ ኣወሃህባ ናይቲ ገንዘብ ትንክፍ ኣቢልናዮ ክንሓልፍ ክንፍትን ኢና። ብቐዳምነት ናይ ጆብ ሰንተር ገንዘብ ንመን ይምልከት እንድሕር ደኣ ኢልና፣ መልሱ ነዚ ዝስዕብ ይመስል። እዚ ሓገዝ እዚ ኣብ ሃገረ ጀርመን ብሃርትስ 4 ወይ ALG 2፣ ኣርባይትሎዝንጌልድ 2 ማለት እዩ፣ ዝፍለጥ በዞም ዝስዕቡ ሰባት ክጥለብ ወይ ክሕተት ይከኣል። ቀዳማይ፣ ኣብ ስራሕ ዓለም ክዋፈሩ ዝኽእሉ ምቕማጦም ኣብ ውሽጢ ጀርመን ዝኾነን ብዕድመኦም ከኣ ካብ 15 ዓመት ክሳብ ናይ ጥሮታ ዕድመ ዝዕድመ ዘለዎም። ካልኣይ፣ ብሓባር ምስ ሓደ ሓገዝ ዘድልዮ ዝነብሩ፣ እዚኦም ከኣ ከም ሓደ ሓገዝ ዘድልዮም ሕብረት ብጀርመን በዳርፍስገማይንሻፍት ይፍለጡን ይቑጸሩን። እቲ ዝፍቀድ ሓገዝ ገንዘብ ከ ክንደይ እዩ ንዝብል ሕቶ ከኣ መልሱ ነዚ ይመስል። ሓደ ውስን ዝበለ ንኹሉ ማዕረ ዝኾነ ብዝሒ ገንዘብ የለን። ምኽንያቱ ዝወሃበካ ብዝሒ ሓገዝ ገንዘብ ድምር ናይዘን ዝስዕባ ሰለስተ ነገራት እዩ። እዚኤን ከኣ መጀመርያ እቲ በቲ ግዜ ዘሎ ዝፍቀድ ሓገዝን፣ ካልኣይ ወጻኢ ንኽራይ ገዛን መውዓይኡን፣ ሳልሳይ ከኣ እቲ ካልእ ብዝያዳ ሓገዝ ዘድልየካ እንተሎን፣ ንምሳሌ ንጥኑሳን ዝምልከት ወይ ብጥዕና ምኽንያት ዝያዳ ሓገዝ ዝፍቀደካ እንተኾይኑ፣ ድምር ናይዘን ሰለስተ እዩ እቲ ዝፍቀድ ዓቐን ወይ ብዝሒ ናይቲ ገንዘብ ዝውሰን። ኣብዚ ግዜ እዚ እቲ ዝፍቀድ ዓቐን ብዝሒ ብጀርመን ሬግልሳትስ ዝብልዎ ንሓደ ሰብ ካብ ዕለት 1 ወርሒ 1 2020 432 እዩ። ክሳብ ወርሒ 12 2019 ከኣ 424 እዩ ነይሩ። እንድሕሪ ደኣ ዝያዳ ሓገዝ ከምቲ ቅድም ኢልና ዝገለጽናዮ ዘድሊ ኮይኑ ከኣ ነቲ ብዝያዳ ዘድሊ ሓገዝ ንምሕሳብ ወይ ምጽብጻብ እዚ ገንዘብ እዚ መሰረታውን ወሳንን እዩ። ንኽራይ ገዛን መውዓይኡን ዝምልከት ግን እተን ጆብ ሰንተራት በቲ ንሰን ነቲ ከባቢኤን ዝወሰንኦ ብዝሒ ክራይ ገዛ ጥራሕ እየን ዝሽፍና። በዚ ምኽንያት ከኣ ኣብ ገሊኡ ቦታ ክጎድል፣ ኣብ ገሊኡ ከኣ ክዛይድ ይኽእል እዩ። እዚ ናይ ጆብ ሰንተር ሓገዝ ዘይምልከቶ ወይ ከኣ ዘይፍቀዶ መን እዩ ምስ እንብል ከኣ መልሱ ነዚ ዝስዕብ ይመስል። ናይ ጥሮታ ገንዘብ ዝወስዱ ሰባት ኣይፍቀዶምን እዩ። እቲ ዝወስድዎ ገንዘብ ከናብሮም ዘይክእል እንተኾይኑ እሞ ኸኣ ምሉእ ክሰርሑ ዘይክእሉ እንተኾይኖም ግን ኣብ ዓንቀጽ 12 ማሕበራዊ ሕጊ ዝተመርኮሰ ከም ክፋል ናይቲ መንግስታዊ ሓገዝ ይሕገዙ። እቲ ብዝሒ ሓገዞም ከኣ ልክዕ ከምቲ ተወሲኑ ዘሎ ብዝሒ ዓቐን ማለት ሬግልዛት ዝበሃልን ዝፍቀድ ክራይ ገዛን እዩ። ካልኦት ሓገዝ ብጆብ ሰንተር ዘይፍቀዶም ከኣ ኣብ ዕጹው ቦታ ማለት ሕክምና፣ ኣብ ኢንተርናትን ተመሳሳሊ ቦታን ወይ ከኣ ኣብ ቤት መቕጽዒ ማለት እስሪ ቤት ዝቕመጡ ሰባት እዮም። ነዞም ክንገልጾም ዝጸናሕና ዘይፍቀደሎም ሓገዝ ናይ ጆብ ሰንተር ሰባት ክፍቀደሎም ዝኸኣለሉ መንገዲ ኸኣ እንድሕር ደኣ ነዚ ዝስዕብ ኣማሊኦም እዩ። ነቲ ኣብ ሕክምና ኣትዩ ዘሎ እንድሕር ደኣ ኣብ ቅድሚ 6 ወርሑ ካብቲ ሕክምና ዝወጽእ ኮይኑ፣ እቲ ኣብ ዕጹው ቦታ ዝቕመጥ ዘሎ ኸኣ ብውሕዱ ኣብ ሰሙን 15 ሰዓት ክሰርሕ ተኽእሎ እንድሕር ደኣ ሃልይዎ እዩ። ተምሃሮ ኸኣ ዓይነት ትምህርቶም ብዘየገድስ ተምሃራይ፣ ተምሃራይ ዩኒቨርሲቲ፣ ቀሰምቲ ሞያን ፍጹም ኣይፍቀደሎምን እዩ። ክብድ ዝበለ ጸገም እንድሕር ደኣ ኣለዎም ግን እቲ ጉዳዮም ክረአን ክሕሰበሉን ይከኣል እዩ። ክቡራት ተኸታተልትና፣ ክሳብ ሕጂ ዓቕሊ ጌርኩም ክትከታተሉና ብምጽናሕኩም እንዳመስገና፣ ሕጂ ናብቲ ናይ ፎርሙላ ምምላእ ክንኣቱ ኢና። እቲ መጀመርያ ንመልኦ ፎርሙላ ኸኣ እቲ ሃውፕት ኣንትራግ ዝበሃል ፎርሙላ እዩ። እዚ ኸኣ ነዚ ንሪኦ ዘለና ይመስል። እዚ ፎርሙላ እዚ ንመጀመርያ ግዜ ኣብ ጆብ ሰንተር ኣቲኻ ትመልኦ ወይ ተረክቦ ፎርሙላ እዩ። እንድሕሪ ደኣኒ በቲ ዝሃቡኻ መሰረት ሓገዝ ንዕኡ ንምንዋሕ ኢሎም ካልእ ፎርሙላ ዝስደድ ኣሎ። ንሱ ከኣኒ ቫይታ በቪሊጉንግስ ኣንትራግ፣ VBA ይበሃል። ንሱ ከኣ ጽንሕ ኢልና ክንርእዮ ኢና። ፎርሙላ ክንመልእ ክንጅምር ብቁጽሪ 1 ኢና ንጅምር። እዚ የማናይ ዘሎ ክፋል ንዓና ይምልከተናኒ፣ ንጆብ ሰንተር እዩ ዝምልከት። እዚ ጸጋማይ ዘሎ ክፋል እዩ ንዓና ዝምልከተና። ቁጽሪ 1፣ persönliche Daten der Antragstellerin beziehungsweise des Antragstellers ዝብል ማለት እዩ። እዚ ሕጂ ብዛዕባ እቲ ነዚ ፎርሙላ ዝመልእ ዘሎ ኣካል ንዕኡ ዝምልከት ሕቶ እዩ ዝመልእ ዘሎ ማለት እዩ። እቲ ፎርሙላ ዝምልከቶ። ኣንሬደ መጸውዒ ማለት እዩ። ኣቶ፣ ወይዘሮ ወይ ወይዘሪት ብጀርመን፣ ወዲ ተባዕታይ እንተኾንካ ሄር ይበሃል፣ ጓል ኣንስታይ እንተኾንካ ከኣኒ ፍራው። ሄር ወይ ፍራው ሓዲኡ ትመልእዎ ኣብዚ። ፎርናመ ናይ ቅድሚያ ሽም ማለት እዩ። ምሳሌ ገብረ እግዚኣብሄር። ሽም ኣቦ ከኣ ኣብዚ ፋሚልየናመ ተስፋ ማርያም ዓንደ ሚካኤል። ሕጂ ኣብ ሕብረተሰብና ሽምካ ጥራሕ ዘይኮነስ ሽምካ፣ ሽም ኣቦኻ፣ ሽም ኣባሓጎኻ እውን ይጸሓፍ እዩ። ሕጂ እቲ ሽም ኣቦኻን ናይ ሽም ኣባሓጎኻን ከም ናይ ኣቦ ሽም እዮም ዝርእይዎ እዞም ዓዲ ማለት እዩ። እንድሕር ኣብቲ ፓስፖርትኻ ከምኡ ኣሎ ኮይኑ፣ ከምታ ፓስፖርትኻ ዘላ ሽም ኣቦኻ ማለት እዩ። እዚ ሕጂ ተስፋ ማርያም ዓንደ ሚካኤል። ግቦትስናመ፣ ግቦትስናመ እንድሕር ደኣ ንኾይኑ ፍልይ ዝበለ ካልእ ሽም ናይ ትውልዲ እንተተዋሂብካ፣ ኣብ ሕብረተሰብና እዚ ብዙሕ ኣይፍለጥን እዩ። ስለዚ ነጻ ንገድፎ ንኽእል ኢና፣ ሰብሮ ማለት እዩ። ግቦትስኦርት ዝተወለድካሉ ዓዲ፣ ዝተወለድካሉ ዓዲ ከኣኒ ኣብቲ ዝተወለድካሉ ዓዲ ንምሳሌ ሰገነይቲ። ግቦትስዳቱም ዝተወለድካሉ ዕለት፣ ዕለት 20 ወርሒ 5 1993። ዝተወለድካሉ ሃገር ግቦትስላንድ ኤርትራ፣ ኣብ ኤርትራ ተወሊድካ እንተኾንካ። ሽታትስኣንግሄሪሽካይት ይብለና ኣብዚ። እዚ ኸኣ መንነትካ እዩ። መንነት ከኣኒ ኤርትራዊ እንተኾንካ ኤሪትሬሽ ይብልዎ ማለት እዩ። ቀጺልና ሬንተንፈርዚሸሩንግስኑመር ይብለና ኣብዚ። እዚ ሬንተንፈርዚሸሩንግስኑመር እቶም ናይ ኢንሹራንስ እሶም ኸኣ ኣብኦም ከይድካ ኢኻ ትሓቶ። እቶም ኢንሹራንስ ከኣኒ ናብቲ ዝምልከቶ ኣካል ይሓቱልካ። ንሶም ከኣ እቲ ዝምልከቶ ኣካል ከኣ ንዓኻ ደብዳቤ ይሰደልካ ማለት እዩ። እቲ ቁጽሪ እንድሕሪ ደኣኒ እቲ ቁጽሪ ዘይብልካ ኮይኑ ወይ ዘይሓተትካ ኮንካ ከኣኒ እዚኣ ኣብዚኣ ትመልእ ማለት እዩ። ስለ ዘለና መብዛሕትና ግን ተመሳሳሊ ቁጽሪ ከም ዝመስል እቲ ቁጽሪ ናይ ጥሮታ ማለት እዩ። ኑመር ኣብዚ ከኣኒ ሽትራሰ ጎደና ትነብረሉ ማለት እዩ። ንምሳሌ ለተብርሃን ሽትራሰ ቁጽሪ 12። ኣብዚ ከኣ ይብለና ኣሎ GGF ነጥቢ wohnhaft bei GGF gegebenenfalls ማለት እዩ። Gegebenenfalls wohnhaft bei እንድሕር ደኣኒ ወይ ኣብ ትሕቲ ካልእ ትቕመጥ እንተለኻ ማለት እዩ። ኣብ ትሕቲ ካልእ ትቕመጥ እንተለኻ ምስቲ ትቕመጦ ዘለኻ፣ እቲ ትሕቲኡ ትቕመጥ ዘለኻ ሽሙ ኣብዚ ትጽሕፍ ትመልእ ማለት እዩ። ኣብዚ ግን ንሕና ባዕልና ስለ ዘለና ኣይንመልኦን። ኣብዚ ንምሳሌ ግን እንድሕር ደኣኒ ኣብ ትሕቲ ካልእ ትቕመጡ ኣለኹም ኮንኩም ሽም ኣብዚ ትመልኡ ማለት እዩ። ፖስትላይትሳል ቁጽሪ ናይቲ ከተማ፣ ኣብ ጀርመን ኩለ ነፍሲ ወከፍ ከተማ ቁጽሪ ኣለዋ። ምሳሌ 60933 እቲ ከተማ፣ እቲ ዘለኻዮ ከተማ ማለት እዩ። ሕጂ ፍራንክፎርት እንተሊኹም ፍራንክፎርት ኣም ማይን ይብልዎ። ቴሌፎን ኑማ ኢሜይል ኣድሬሰ ይብል ኣሎ። ቴሌፎን ኑማ ኢሜይል ኣድሬሰ ኣብዚ ሕጂ ብቀጠልያ ተጻሒፉ ዘሎ እቲ die Angaben zur Telefonnummer und zur E-Mail-Adresse sind freiwillig። እዚ ሕጂ ብድሌትካ ኢኻ፣ ባዕልኻ ብድሌትካ ኢኻ ትህቦም እምበር ኣይግድዱኻን እዮም። ግዴታ የብልካን ነዚ ቴሌፎን ቁጽርን ኢሜይል ኣድራሻን ክትመልኦ። ኢሜይል ኣድራሻ kulubifqri@gmail.com። እዚኣ ሕጂ ሕቶታት እንተለኩም ወይ ኣመላልኣ ቁሩብ እንድሕር ደኣ ጸጊምኩም ወይ ሕቶ ዘይበርሀ እንተሎ ክትሰድሉ ትኽእሉ ኢኹም። እዛ ጂሜይል ናትና ቁጽሪ እዚኣ እያ። ኣብ ቁጽሪ 2 እቲ ትመልእዎ ዘለኹም ፎርሙላ ካብ መኣስ እዩ ክሰርሕ? እቲ ሓገዝ ቀጥታ ካብዚ ወርሒ እዚ ድዩ ወይስ ካብ ድሕሪኡ ዘሎ ወርሒ ወይ ናብ ካልእ ዕለት? ሕጂ ብዙ ግዜ ኣብ ቀጥታ ኢና ንደሊሕና። ቀጥታ እንድሕር ደኣኒ ቀጥታ ክበሃል ከሎ ግን ካብታ ዝሃብኩማ ዕለት ማለት ዘይኮነስ፣ እንድሕር ደኣኒ ሕጂ ኣብ ውሽጢ ሓንቲ ወርሒ ዘሎ ዕለት ብዘየገድስ ኣብ መጀመርያ ድዩ ኣብ መጨረሻ ናይቲ ወርሒ ኣብታ ዘረከብኩምላ እዛ ፎርሙላ ካብታ ዕለት ኣብታ ወርሒ እቲኣ ኣብ ዕለት 1 ዘረከብኩማ እያ ትቑጸር። ኦኬ፣ እንድሕር ደኣ ንኻልእ ግዜ ደሊኹሞ ድሕሪ እታ ወርሒ ዘሎ እቲ ሓገዝ ግን ኣብዚኣ ትሕቲኣ ዘላ ትመልኦ ማለት እዩ። ካብ መኣስ ከም ደልዩ ከዓ ኣብዚኣ ትመልእዋ። ሰለስተ፣ mein Familienstand und meine Wohnsituation። ፋሚልየንሽታንድ ናተይ ናይ ውልቃዊ ናይ ስድራ ቤታዊ መነባብሮን ናተይ ናይ ክራይ ገዛ ኩነታትን ወይ ናይ ቤት ኩነታትን ማለት እዩ። 3.1 ናተይ ናይ ስድራ ቤታዊ ኩነታት ዝብል እዩ። ኣብዚ ሕጂ ich bin ንብል፣ ኣነ ledig፣ እንድሕር ደኣኒ ዘይምርዑ ኮንካ ማለት እዩ፣ በይንኻ ትነብር ዘይምርዑ። እንድሕር ደኣኒ ምርዑ ኮንካ verheiratet፣ እንድሕር ደኣኒ ኪዳንካ ዝዓረፈ ኮይኑ ከኣኒ verwitwet፣ እንድሕር ደኣኒ ካብ ኪዳንካ ተፈሊኻ ኮንካ ከኣኒ ተፋቲሕካ ኮንካ ማለት geschieden ትብል ኣብዚኣ ትመልእ። Seit ካብ መኣስ ከኣኒ ካብ መኣስ ከም ዝተፋታሕካ ከኣ ኣብዚኣ ትመልእ። ወይ ከይተፋታሕካ ከለኻ ካብ ኪዳንካ ተፈሊኻ ትነብር እንተሊኻ ከኣኒ እዚኣ ትመልኣ። ኣብዚኣ ከኣኒ ካብ መኣስ ተፈላሊኻ ወይ ተፈላሊኹም ከም ትነብሩ ከኣኒ ኣብዚኣ ትመልኡ። እዚ ብታሕቲ ዘሎ ንመነባብሮ ግብረ ሰዶማዊ መነባብሮ ዝምልከት እዩ። ኣብዚ ዓዲ ማዕርነት ተባሂሉ ከም ሓዳር ተመሳሳሊ ስለ ዝረአ፣ እዚ ሕጂ እቲ መነባብሮ ብቲ መንግስቲ ይምዝገብ ማለት እዩ። ሕጂ እንድሕር ደኣኒ ተመዝጊቡ ኮይኑ እቲ ብሓንሳእ ትነብሮ ኣብዚኣ ትመልኣ ዕለት ማለት እዩ። ካብ መኣስ እቲ ዝተመዝጊብካ ነርካ እንተኾንካ እሞ እንድሕር ደኣኒ ተላዒሉ እቲ ምዝገባ ከኣኒ ኣብዚኣ ካብ መኣስ ከም ዝተላዕለ እዚኣ ትመልኣ። እንድሕር ደኣኒ ዘይተላዕለ ከሎ ተፈላሊኻ ትነብር ኮንካ ከኣኒ ኣብዚኣ ትመልእ ማለት እዩ። 3.2 meine Wohnsituation ዝብል እዩ። እቲ Wohnsituation ከኣኒ ኩነት ናይ መነባብሮ እዩ ማለት እዩ፣ ናይ ገዛይ ኩነት ማለት እዩ። ኣብዚ ሕጂ ንበይንኻ ትነብር ተኾንካ ich wohne alleine እዚኣ ትመልእ ማለት እዩ። በይንኻ ትነብር ተኾንካ። እንድሕር ደኣኒ ንበይንኻ ዘይትነብር ኮንካ ከኣኒ ንበይነይ ኣይነብርን እየ ትብል እዚኣ ማለት እዩ። ንበይነይ ኣይነብርን እየ ክትብል ከለኻ ግን ምስ መን ይነብር ከ ኣሎ። ምስ መን ትነብር? ኣብዚ ሕጂ ይብል ኣሎ፣ ብትሕት ኢልካ ክቕጸል ከሎ ich wohne zusammen mit፣ ምስ መን ትነብር? ኣብዚ ሕጂ ምስ ሓዳረይ፣ ምስ ኪዳነይ ማለት እዩ። ምስ ኪዳነይ ይነብር ኣለኹ ትብል ተኾንካ ኣብዚኣ ትመልእ። ወይ ከኣኒ ምስቲ ዝተመዝገበ ብጻይ ወይ ብጸይቲ ይነብር ኣለኹ፣ ፍሉጥ ዝኾነ ማለት እዩ፣ እንተኾይንካ ኣብዚኣ ትመልእ። ምስ ብጸይተይ ወይ ብጻየይ ይነብር ኣለኹ። ነንሕድሕድና ሓላፍነት ተሸኪምና፣ ሓዳር ዋላ እኳ እንተዘይገበርና ግን ከም ሓዳር ዝገበሩ ኢና ንነብር እንድሕር ኢልካ ከኣኒ ኣብዚኣ ትመልኣ። ነዘን ኩለን እዚኤን VIP ዝበሃል ፎርሙላ ኣሎ። እዛ VIP ትበሃል ፎርሙላ እዚኣ እያ። ንሳ ትምላእ ኣለዋ ማለት እዩ። ኣብኡ ኣብ ርእሲኡ ማለት እዩ። እንድሕር ደኣኒ ቆልዑት ኣለዉኻ ወይ ኣለዉኹም ኣብ መንጎ 15 ክሳብ 24 ዝዕድምኦም ኣብዚኣ ትመልኡ ማለት እዩ። ብዝሖም ንምሳሌ እንድሕር ደኣኒ ኣርባዕተ ኮይኖም ኣርባዕተ ቆልዑ ኣብ መንጎ 15 24 ማለት እዩ። ንነፍሲ ወከፎም ቆልዑ ከኣኒ ከምዛ ሕጂ ክንሪኣ ዝጸናሕና VIP ትበሃል ፎርሙላ ንነፍሲ ወከፎም ከምኣ ክትምላእ ኣሎም ኣለዋ። እንድሕር ደኣ ቆልዑት ትሕቲ 15 ዝዕድምኦም ኣለዉኹም ከኣኒ ምሳኹም ዝነብሩ ኣብዚኣ እውን ንሳ ከምኣ ትመልእዋ። ብዝሖም ንምሳሌ ሰለስተ። ናብዚ ሕጂ ንነፍሲ ወከፍ ቆልዓ ኣንላገ KI ትበሃል ፎርሙላ ኣላ። ንሳ ከኣኒ ነዚኣ ትመስል፣ ነዚኣ ማለት እዩ። ነፍሲ ወከፍ ቆልዓ እዛ ፎርሙላ እዚኣ ክትምላእ ኣለዋ። ምስ ወላዲኻ ወይ ሓደ ክፋል ኣቦኻ ወይ ኣዴኻ ትነብር እንድሕር ኣሊኻ ከዓኒ እዚኣ ትመልኣ ማለት እዩ። ኣብዚ ሕጂ እንድሕር ደኣኒ ትሕቲ 25 ዓመት ኮንካ ኣለኻ እስኻ እሞ ምስ ወለድኻ ወይ ምስ ኣቦኻ ወይ ምስ ኣዴኻ ትነብር እንተሊኻ፣ ነቶም ምሳኻ ዝነብሩ ወለዲ ነፍሲ ወከፎም እዛ ፎርሙላ VEP ዝበልናያ ዓንተወይ ንሳ እውን ክትመልእ ኣለካ። እንድሕር ደኣኒ ምስ ካልእ ቤተሰብ ትነብር ኣለኻ ከዓኒ እዚኣ ማለት እዩ፣ ወይ ምስ ካልእ ሰባት ቤተሰብ ሕጂ ከም ኣባሓጎ፣ ኣሕዋት፣ ኣሕዋትካ ልዕሊ 25 ዓመት ዝኾኑ ወይ ምስ ደቅኻ ዝተመርዓዉ ደቅኻ ወይ ምስ ሓትነኻ ኣኮኻ ትነብር ተኾንካ ከዓኒ ኣብዚኣ ትመልእ ብዝሖምን ኣብዚኣ ትመልእ ብዝሖም ኣብዚ ትሕብር። ደሓር ንነፍሲ ወከፎም ከዓኒ እዛ ኣንላገ ሃጌ ትብል ክትመልእ ኣለካ። እዛ ሃጌ ትብል ኣንላገ ሃጌ ትብል ኣብዚ ምስ ወለድኻ ትነብር ተሊኻ እውን እንድሕር ደኣ ልዕሊ 25 ዓመት ኮንካ ተድልየካ እያ። ምስ ካልእ ሰባት እነብር ኣለኹ፣ ከምዚ ቮንገማይንሻፍት ማለት ሓባራዊ ሓቢርካ ብሓንሳብ ክራይ ገዛ ተኻሪኻ ብሓደ ትነብር እንተኾንካ ከዓኒ ኣብዚኣ ትመልእ። እዚኣ መሊእኻ ብዝሒ ናይቶም ኣብኡ ገዛ ዝነብሩ ዘለዉ ሓደ ድዩ ክልተ ድዩ ሰለስተ ኣብዚኣ ትገልጽ። ደሓር እቲ ጆብ ሰንተር ናትካ ማለት እዩ ይሪኦ፣ እቲ ኣንላገ ፎርሙላ VE ዝብል ክመልኡ ኣለዎም ድዮም የብሎምን ማለት እዩ። ናብ ሰለስተ ክንከይድ። እዚ ከዓኒ Kosten für Unterkunft und Heizung፣ ወጻኢ ንክራይ ገዛን መውዓይኡን ዝብል እዩ እዚ። ሕጂ እዚ ክራይ ገዛን መውዓይኡን ወጻኢ ኣለኒ ተኾንካ፣ እንድሕር ኣለካ ማለት ክራይ ገዛ ትኸፍል ተኾንካ፣ እወ ኣለኒ ትብል ኣብዚ። ሕጂ እዚኣ ክትብል ከለኻ KDU ትበሃል ፎርሙላ ኣላ ምስኣ። KDU፣ እዛ KDU እዚኣ እያ ማለት እዩ። እዚኣ እውን ክትመልኣ ኣለካ ናይ ግድን። ስለምንታይ? ከም ተድሊ ኣብዚ ኢሎምና ስለ በጃኹም bitte füllen Sie diese Anlage KDU aus ይብል። እታ ናይ KDU ኣንላገ በጃኹም ፎርሙላ በጃኹም ምልኡ ይብል። ኣብ መበል ራብዓይ ከዓኒ እንታይ ይሓቱ ኣለዉ? ብውልቂ ማለት እዩ ነቲ እዚ ሓገዝ ዝሓትት ዘሎ። ኣነሲ ኣብዚ ወርሒ እዚ ነዚ ሓገዝ ዝሓተሉ ዘለኹ ኣብ ካልእ ጆብ ሰንተር ሓገዝ ሓቲተ ኣለኹ ወይ ከዓኒ ገንዘብ ተዋሂብኒ እዩ እንድሕር ደኣ ትብል ኮንካ ኣብዚኣ እወ ወይ ኖኖ። ሕጂ ስለ ዘይሓተትና ኖኖ ንብል፣ ሓቲትና እንተኾይንና ከዓ እወ ንብል ኣብዚ ማለት እዩ። ደሓር ኣብታ ትሕቲኣ ዘላ ከዓ እንታይ ኣላ? Ich fühle mich gesundheitlich in der Lage, eine Tätigkeit von mindestens 3 Stunden täglich auszuüben ይብል ኣሎ ኣብዚ። እዚ ማለት ከዓኒ ብውሕዱ ሲ ኣብ መዓልቲ 3 ሰዓት ስራሕ ክሰርሕ ይኽእል እየ። ናይ ጥዕና ጸገም ንዕኡ ዝምልከት የብለይን። ናይ ጥዕና ጉዳይ ሲ 3 ሰዓት ክሰርሕ ክእል እየ፣ ጸገም ናቱ የብለይን ትብል ማለት እዩ። ኣብዚኣ ከዓኒ እወ ንብል፣ ምኽንያቱ ከምቲ ዓንተወይ ዝሰማዕናዮ ኣብዚ ኖኖ እንተኢልና ድሮ እቲ ሓገዝ ትሓቶ ዘለኻ ከም ዝንጸግ ዳርጋ ርጉጽ እዩ። ኣብዚኣ ከዓኒ እንታይ ትብል ዘላ? ናይ ዕቑባ ዝሓተቱ መሰል ኣለኒ ትብል ማለት እዩ። እዚ ሕጂ ናይ ዕቑባ ሓገዝ ሕጊ በቲ ናይ ዓንቀጽ ሕጊ ንሓገዝ ዝሓተቱ መሰል ኣለኒ ማለት እዩ። እዚ ከዓኒ እወ ንብል። መብዛሕትና እንድሕር ደኣኒ ከም ፍሉሽትሊንግ እዞም ዓዲ ከም ዕቑበኛ ኮንካ ተቐቢሎምኻ ወረቐት ዝሃቡኻ ናይ ታሴራ ወይ ፓስፖርት፣ ኣውፈንትሃልትሰርላውብኒስ፣ ኣውፈንትሃልትስገሽታቱንግ፣ ዱልዱንግ፣ ግዝያዊ ፍቓድ ንክትነብር ኣብዚ ማለት እዩ። 3 6 ወርሒ ዝናዋሕ ወይ ከዓ ኣብ 2 ዓመት ወይ ኣብ 3 ዓመት ዝናዋሕ ወይ ከዓ ብባምፍ ወረቐት ናቶም ውሳኔ እንተለካ ትህቦም ኣብዚ ማለት እዩ። ድሕሪኡ ከዓ እንታይ ኣሎ ኣብዚ ሕጂ? ተመሃራይ እንተኾንካ ማለት እዩ፣ ትኸይድ ተኾንካ ወይ ኣብ ናይ ዩኒቨርሲቲ ተመሃራይ እንተኾንካ ወይ ቀሳም ሞያ እወ ወይ ኖኖ ትብል ኣብዚ ማለት እዩ። ኣብዚ ንሕና ሕጂ ኖኖ ክንብል ኢና፣ ምኽንያቱ ተመሃራይ እንተኾንካ እዚ ጆብ ሰንተር ሓገዝ ኣይምልከተካን ኢና። ኖኖ እንተኢልካ ኣብዚ፣ እወ እንተኢልካ ግን ተመሃራይ እንተኾንካ ናይቲ ትመሃሮ ዘለኻ ኣብዚ ትመልእ፣ ተመሃራይ ዩኒቨርሲቲ እንተኾንካ ናይቲ ዩኒቨርሲቲ ካብ መዓስ ክሳብ መዓስ ኣብዚ ትመልእ፣ እንድሕር ደኣ ሞያ ትወስድ ኣለኻ ከዓኒ ሓደ ሞያ ይመሃር ኣለኹ፣ መዓስ ይጅምር መዓስ ይውድእ ኣብዚ ትመልእ ምስ መረጋገጺኡ ማለት እዩ። ድሕሪኡ እንድሕር ደኣኒ ካብዘን ኣብዚ ዘለዋ መሊእኻ ማለት እዩ። እዚ ኣነ እቲ ትምህርተይ እንዳተምሃርኩ ወይ ሞያ እንዳቀሰምኩ ከለኹስ ኣብ ሓደ ኢንተርናት ወይ ተመሳሳሊ ዓይነት ዕጹው ቦታ ይነብር እየ። እሱ ከዓኒ እቲ ንዓይ ዝምህረኒ ዘሎ ኣካል ምግበይን ክራይ ገዛይን ይሽፍነለይ እዩ እንድሕር ደኣኒ ትብል ኮንካ፣ ዝሽፍኖ እንተኾይኑ ምስ መረጋገጺኡ እዚኣ ትመልእ ማለት እዩ። ድሕሪኣ ዘላ ከዓኒ እዚ እንታይ ኣሎ? Ich befinde mich derzeit oder demnächst in einer stationären Einrichtung። እዚ ማለት ከዓኒ ናብ ዕጹው ቦታ ክኣቱ እየ ሕጂ ወይ ከዓኒ ድሮ ኣብ ዕጹው ቦታ ይርከብ ኣለኹ ትብል እንተኾንካ ማለት እዩ። ሕጂ ኣብ ሕክምና እንተሊኻ ወይ ሕክምና ትኣቱ እንተኾንካ ወይ እንዳ ኣረግቶት ትኣቱ እንተኾንካ ወይ ኣብ እስሪ ቤት፣ ቤት ቀይዲ ትኣቱ እንተኾንካ ማለት እዩ። እወ ወይ ኖኖ ትብል ማለት እዩ። እዚ ኖኖ ክንብል ኢና። ኣብዚ ሕጂ እወ ኢልካዮም እንተኾንካ ኣብዚ ሕቶ እዚ ካብ መኣስ ክሳዕ መኣስ ኣብቲ ዕጹው ቦታ ከም ትኣቱ፣ ዓይነት ናይቲ ዕጹው ቦታ ከኣ ብዚ ቁጽሪ 5 ክንመጽእ፣ ኣብ ቁጽሪ 5 ከኣኒ Prüfung eines Mehrbedarfs። እዚ ማለት ብዝያዳ ሓገዝ የድልየካ እንተኾይኑ ንኽረአ ማለት እዩ። ንምሳሌ ኣብ ዝብል ኣሎ፣ ንበይንኻ እንድሕር ደኣኒ ውላድ ተዕቢ ኣለኻ ኾንካ፣ እወ ኣነ ንበይነይ ቆልዓ የዕቢ ኣለኹ ትብል። እንድሕር ደኣኒ ጥንስቲ ኣለኺ ኾንኪ፣ ንጓል ኣንስተይቲ ይምልከት እዚ ማለት እዩ ሕጂ፣ እወ ጥንስቲ ኣለኹ ዝብል ኣብዚ እውን ትመልኢ። እንድሕሪ ደኣኒ ጥንስቲ ኣሊኺ ከኣኒ ኣብዚ ሕክምና ናይ ደቂ ኣንስትዮ ሓኻይም ዝህቡኻ ወረቐት ኣሎ። እቲ ቆልዓ ትምርምረሉ፣ ቸክ ትገብሮ ነገር ኣሎ፣ ትረኣዮ። ሕጂ ኣብኡ ኣሎ፣ ካብ ዕለት ክንደይ ክሳብ ዕለት ክንደይ ወይ መኣስ ዝውለደሉ እቲ ቆልዓ ብግምት ዝውሰደሉ ማለት እዩ። ንዕኡ ነቲ ወረቐት ትማልኣሎም። ብዝያዳ ሓገዝ የድልየኒ እዩ፣ ምኽንያቱ እቲ ገዛ ናተይ ማይ ውዑይ ዝውዒ ካብ ውዑይ ዘይኮነ ዝመጸንስ ኣብ ገዛ እዩ ዝውዒ። ንምሳሌ ብጋዝ ወይ ብኤሌክትሪክ እንድሕር ደኣ ትብል ኮንካ ወይ ከምኡ እንተኾይኑ ኣብዚኣ ትመልእ ማለት እዩ። ኣብዚ ኸኣ ድሓር Ich benötige aus medizinischen Gründen eine kostenaufwendige Ernährung ይብል ኣሎ። እዚ ማለት ከኣኒ ብናይ ጥዕና ጉዳይ ምኽንያት፣ ብጥዕናዊ ምኽንያት ሲ ፍልይ ዝበለ ምግቢ፣ ክብር ዝበለ ምግቢ ክወስድ ኣለኒ፣ ክበልዕ ኣለኒ ትብል ተኾንካ፣ ናይ ሕክምና ኣሎ ፎርሙላ ዝምላእ ብሓኪምካ ዝመልኦ፣ MAB ዝብል ማለት እዩ። ንሱ መሊእኻ እዚኣ ኸኣ ትመልእ ማለት እዩ። ድሓር ኣብዚ ናይ ክፋል ኣካለ ስንኩላን ማለት እዩ። ኣካለ ስንክልና እንድሕር ኣሎ ኮይኑ ኣብዚ ትመልእ። ኣብዚ ታሕተዋይ ከኣ እንታይ ኣሎ? ክፋል ኣካል ስንኩል ኮንካ ክትሰርሕ ዘይትኽእል ተኾንካ እሞ ፍልይ ዝበለ ክብድ ዝበለ ኣካለ ስንክልነት እንተለካ ኣብቲ ታሴራ ኣሎ ናቱ፣ እዚ G ወይ AG ዝብል ጽሑፍ እንተሎ ኮይኑ ማለት እዩ። እዚ ከኣኒ ምስ መረጋገጺ ትህቦም። ኣብዚኣ ከኣኒ እንታይ ኣላ? እዚ ከኣኒ ንመን ይምልከት? እንድሕር ደኣ ንፍልይ ዝበለ ወርሓዊ ብሓደ ግዜ ወይ ሰሙና ወይ ክልተ ሰሙን፣ ኣብ ክልተ ሰሙን ማስ ኩሉ ግዜ ዘየቋርጽ ወጻኢ እንተለካ፣ ንምሳሌ እንድሕር ደኣኒ ካብ ብጻይካ ወይ ብጻይካ ወይ ብጻይኪ ተፈላሊኹም እንድሕር ኣሊኹም፣ እሞ እቶም ውሉዳት ንኽትርእዮም ተሓዲኦም ማለት እዩ። እዚ ታደ ወይ ክኸውን ይኽእል እዩ። እዚ ኣብ ክልተ ሰሙን ድዩ ኣብ ሰሙናዊ ድዩ እቶም ቆልዑ ዝረኣኣዩ፣ ንዕኦም ንምምጽኢ ወይ ንትራንስፖርት ገንዘብ እንድሕር ደኣኒ ተውጽእ ኾንካ፣ እዚ ሕጂ ፍልይ ዝበለ ክቋረጽ ዘይክእል፣ ቆጢብካ እውን ንዕኡ ኢልካ ካብቲ እቶትካ እውን ክትቁጥብ ኣይትኽእልን ኢኻ ዝብል ዝኾነ ነገር ኣብዚኣ ትመልእ ማለት እዩ። ናብ 6 ክንኣቱ፣ ኣብ 6 ከኣኒ Einkommen እቶት ማለት እዩ። እቶት እንድሕር ደኣኒ ኣለካ፣ እንድሕር ደኣ ትሰርሕ ኣለኻ፣ ሕጂ ስራሕ እንዳሰራሕካ ከለኻ እቲ ዘእትዎ ገንዘብ እኹል ስለ ዘይኮነ ክኸውን ይኽእል እዩ እዚ ፎርሙላ ትመልኦ ዘለኻ። ኣብዚ ሕጂ እቶት እንተለካ እታ ፎርሙላ EK ትብል ንሳ ክትመልእ ኣለካ። እንድሕር ደኣኒ ነብስኻ ክኢልካ ትነብር ኣለኻ፣ ትካል ኣለካ ኮይኑ ከኣኒ ኣብ ርእሲ እዛ EK ትበሃል ፎርሙላ፣ EKS ትበሃል ፎርሙላ እውን ኣላ፣ ንሳ እውን ክትመልኣ ኣለካ። ናብ 7 ክንሰግር፣ Vermögen። Vermögen ማለት ሃብቲ ማለት እዩ። ሃብቲ ኣለካ ድዩ ወይ እቶም ምሳኻ ከም ሓደ ሓገዝ ዘድልዮም ማሕበር ዝበሃሉ ኣለዉ፣ ንሶም ከ ሃብቲ ኣለዎም ድዩ? ናይ እቲ ሃብቲ ንኽረአ እንታይ የድሊ? VM ዝብል ማለት እዩ። ነፍሲ ወከፍ ኣብቲ Bedarfsgemeinschaft ተባሂሎም ዝጽውዑ ዘለዉ ኣብቲ ገዛ ማለት እዩ፣ ከም ሓደ ዝቑጸሩ ነፍሲ ወከፎም VM ፎርሙላ ክመልኡ ኣለዎ። እታ VM ትበሃል ፎርሙላ ከኣኒ እዚኣ እያ፣ እዚኣ ትመስል። እዛ ፎርሙላ እዚኣ ክትምላእ ኣለዋ። ግን ናብ ቁጽሪ 8 ክንሰግር፣ ቁጽሪ 8 ከኣኒ እንታይ እዩ ዝብል? ናተይ ናይ ህይወት ኩነታት እዩ ዝብል ቁጽሪ 8። 8.1 ከኣ ይብል ኣሎ፣ vorrangige Leistungen፣ ቅድሚያ ዘለዎ ሓገዝ ማለት እዩ። ሓገዝ ክበሃል ከሎ ሕጂ ቅድሚያ ዘለዎ ሓገዝ ካብ ሳልሳይ ኣካል፣ ጆብ ሰንተር ዘይኮነ ሳልሳይ ኣካል ክኽእለካ ግቡእነት ኣለዎ ድዩ የብሉን ንኽረአ ማለት እዩ፣ ንኽምርመር። ሕጂ እዚ እንታይ ይብል? ኣብ ዝሓለፈ in den letzten fünf Jahren፣ ኣብ ዝሓለፈ 5 ዓመት war ich beschäftigt፣ ኣበይ ትሰርሕ ከም ዝነበርካ ናይ ዝሓለፈ 5 ዓመት ኣብዚኣ ትመልእ ማለት እዩ። ሕጂ ዝሓለፈ 5 ዓመት ትሰርሕ ነርካ እንተኾንካ ኣብዚኣ ትመልእ። ድሕር ደኣኒ ትሰርሕ ነርካ 5 ዓመት፣ ሎሚ ክንደይ ኣለና? ሕጂ ወርሒ 4 2020 ኣለና። 2015 ማለት እዩ። 5 ዓመት ንምሳሌ ካብ ዕለት 1 ወርሒ 2 2015 ክሳብ ዕለት 30 ወርሒ 4 2016 ኣብ ዝሰራሕካሉ፣ ኣብቲ ወሃቢ ስራሕካ ዝነበረ ሽዑ ግዜ፣ ንምሳሌ ዶቸ ፖስት፣ ኣብ ፖስታ ትሰርሕ ነርካ እንተኾንካ፣ እቲ ስራሕ ከኣኒ ሚኒ ጆብ ድዩ ነይሩ ወይስ sozialversicherungspflichtig እንድሕር ነይሩ ኮይኑ፣ ማለት ኩሉ ቀረጽካ ዝኽፈለካ፣ ናይ ኢንሹራንስካ ዝኽፈለካ ነይሩ እንተኾይኑ፣ ኣብዚ ትመልእ ማለት እዩ። ድሕሪኡ እውን ኣብዚ ኸኣ 15 ወርሒ 7 ክሳብ 16 ክሳብ ዕለት 30 ወርሒ 9 2018 ንምሳሌ። ትወሃብ ስራሕካ ከዓኒ ንምሳሌ ኣብ ዓዲ ትሰርሕ ነርካ እንተኾንካ፣ ዓዲ ኢንሹራንስ ዝነበሮ ዝኸኣለ እንተነይሩ ኮይኑ፣ እዚ ሶሲያልፈርዚሸሩንግስፕሊሽቲግ ትመልእ ወይ ከዓኒ ሚኒ ጆብ እንተነይሩ ሚኒ ጆብ ትመልእ። ኣብዚ እውን ከምኡ ልክዕ ምሳሌ 15 ወርሒ 2 2019፣ 31 3 20 ትወሃብ ስራሕካ ዝነበረ እንድሕር ደኣ ንምሳሌ ሬቨ፣ እዚ እውን ሶሲያልፈርዚሸሩንግስፕሊሽቲግ እንተነይሩ ሶሲያልፈርዚሸሩንግስፕሊሽቲግ ትመልኦ ወይ ከዓ ሚኒ ጆብ እንተኮይኑ ከዓ ሚኒ ጆብ ትብሎ ማለት እዩ። ሕጂ ኣብ መንጎ እዚ ሓደ ሓደ ግዜ ናይ ቁሩብ ኣዋርሕ ጠጠው ኢልካሉ ዝነበርካ ግዜ እውን ክህሉ ይኽእል እዩ። እዚ ንሪኦ ዘለና ካብ ወርሒ 4 2016 ክሳብ ወርሒ 7 2016 ዘሎ ግዜ ንምሳሌ፣ ወይ ኣብዚ ካብ ወርሒ 9፣ ካብ ወርሒ 10 ክሳብ ወርሒ 2 ዘሎ ግዜ። ስለዚ እሱ ኣድላይነት በየናይ ምኽንያት ጠጠው ኢልካ ነርካ ወይ ብኸመይ እንድሕር ኣድላይነት ኮይኑ ክሓቱ ይኽእሉ እዮም፣ ግን ፀገም ዘለዎ ኣይመስለንን። እንድሕር ደኣ ነብስኻ ክኢልካ ነርካ ኮንካ ኣብ ዝሓለፈ 5 ዓመት ከዓኒ እዚኣ ትመልእ። ካብ መዓስ ክሳብ መዓስ እውን ኣብዚኣ ትመልእ። ዓይነት ትሰርሖ ነበርካ ስራሕ ከዓኒ ኣብ ትሕቲኡ እንታይ ኣሎን እንታይ ንረክብ። እዚ ሕጂ እንድሕር ደኣ ሃገራዊ ኣገልግሎት ጌርካ ኮንካ ማለት እዩ። ሃገራዊ ኣገልግሎት ወይ ከዓኒ ባዕልካ ድርና እዚ ሓገዝ ግብረሰናይ ዝኾነ ነገር ኣብ ዝኾነ ቦታ ማለት እዩ፣ ነቲ ሃገር ክሕግዝ ዝኽእል እዩ፣ ንኻልእ ክሕግዝ ዝኽእል እዩ ዝበልካዮ ጌርካ እንተኾንካ እዚኣ ትመልእ። እንድሕር ደኣኒ ቤተሰብካ ትኣሊ ኔርካ ኮንካ፣ ትኣሊ ዝነበርካ ግን በቲ ናይ ዓንቀጽ መበል 11 ናይ ማሕበራዊ ሕጊ እንድሕር ደኣኒ ከም ሕግዝ ከም ኔርካ ዝፍለጥ ኮይኑ ማለት እዩ፣ ኣብዚኣ ትመልእ። ኣብዚኣ ከዓኒ እንታይ ኣላ? እዚኣ ከዓ እንድሕር ደኣኒ ሓገዝ ገንዘብ ትረክብ ኔርካ ኮንካ፣ ምኽንያቱ እንዳሰራሕካ ከለኻ እንድሕር ሓሚምካ ኔርካ እሞ ኣብ እቲ መጀመርያ 6 ሰሙን እቲ ወሃብ ስራሕካ እዩ ዝኸፍለካ። ካብቲ ሻብዓይ ሰሙን ንኔው ግን እታ ኢንሹራንስ እያ ትኸፍለካ፣ ናይ ሕክምና ኢንሹራንስ፣ ናይ ጥዕና ኢንሹራንስ ማለት እዩ። ክራንክንፈርዚሸሩንግ፣ ክራንክንጌልድ ዝኸፍሉኻ ማለት እዩ። እቲ ክራንክንጌልድ እንድሕር ደኣ ትኽፈል ኔርካ ኮንካ ወይ ኣርባይትሎዝንጌልድ እንድሕር ደኣ ትሰርሕ ኔርካ እሞ ካብ ስራሕ ጠጠው ኢልካ ልዕሊ ዓመት እሞ ሰሪሕካ እንተጸኒሕካ ኣርባይትሎዝንጌልድ እዩ ዝምልከተካ። ናብኦም ትመልክት። እቲ ገንዘብ ኣርባይትሎዝንጌልድ ዝህበካ እንድሕር ደኣ ዘይኣኺሉ ከዓኒ ናብ ጆብ ሰንተር ትሰጋገር ማለት እዩ፣ ንክምልኡልካ። ወይ ከዓኒ ሙተርሻፍትስጌልድ፣ ሙተርሻፍትስጌልድ ማለት ሕጂ ደቂ ኣንስትዮ ኣብቲ ግዜ ሕርሰን ዝቐርባሉ ዘይሰርሓሉ፣ ክሰርሓ ዘይፍቀደለን ግዜ ኣሎ። ኣብኡ ሕጂ ናቱ ገንዘብ እንተተዋሂበን ሙተርሻፍትስጌልድ ይበሃል ማለት እዩ። ዩበርጋንግስጌልድ መሰጋገሪ ገንዘብ እንድሕር ደኣኒ ተዋሂብካ ኔርካ፣ ወይ ከዓ ኤልተንጌልድ፣ ኤልተንጌልድ ከዓኒ እቶም ወለዲ ውሉዶም ንኸዕብዩ ኣብቲ መጀመርያ ዓመት እቲ ህፃን ምስ ተወልደ ካብ ስራሕ ጠጠው ኢሎም እንድሕር ደኣኒ ውሉዶም ኣልዩ ነይሮም ኮይኖም ማለት እዩ። እዚ ትመልኦ። ኣብዚ ከዓኒ ካብ መዓስ ክሳብ መዓስ ናይ ዓይነት ገንዘብ ረኺብካ ማለት እዩ። ማለት እንድሕር ኣልዩካ ማለት እዩ፣ ረኺብካ ኮንካ። እዚ ብዝለዓለ ክንጠቕሶ ዝጸናሕና ኩሉ ንዓይ ኣይምልከተንን እዩ ትብል እንተኾንካ ከዓኒ፣ ወይ እንድሕር ደኣኒ ዋላ ሓደ ካብኡ ዝወሰድካዮ ወይ ዘጥረኻዮ ዝተዋሃብካዮ ነገር እንተዘየለ ኣብዚኣ ትመልእ ማለት እዩ። እዚኣ ክትመልእ ከለኻ ግን እዛ ፎርሙላ እዚኣ ምኽንያት ክትሕብር ኣለካ። ስለምንታይ? ህይወትካ ብኸመይ ትኽእል ኔርካ እዩ ዝብል። ህይወተይ፣ ገንዘብ ሓገዝ ናይ ስድራ ቤት ወይ ብጾት ወይ ኣዕሩኽ ረኺበ ወይ ዝቆጠብክዎ ኤርሽፓርኒስ ዝቆጠብክዎ ነይሩኒ፣ ወይ ከዓኒ እዚ ውርሻ እንድሕር ደኣ ወሪስካ ኮንካ ገንዘብ ማለት እዩ፣ ወይ ከናብረካ ዝኽእል ኣብዚ ትጽሕፍ ማለት እዩ። ንዓና ኣይምልከትን፣ እዚ ንኣልዮ። ናብ 8.2 ንመጽእ። ኣብ 8.2 ከዓኒ እንታይ እዩ ዝብለና? ኣንሽፕሩሸ ጌግንኢበር ድሪተን። ኣንሽፕሩሸ ጌግንኢበር ድሪተን ማለት ሳልሳይ ኣካል ክኸፍለካ ዘለዎ እንድሕር ኮይኑ፣ ሳልሳይ ኣካል ሕጂ ብዚ ንምሳሌ ካልእ ሓገዝ ካብ ሳልሳይ ኣካልሲ ሓቲተ ኣለኹ እንተኾንካ፣ ንምሳሌ ከም ባፍግ ወይ ሓገዝ ንሞያ መቕሰሚ ቡንደስ ኣውስቢልዱንግስሂልፈ ዝብል ኣሎ፣ ቮንጌልድ ዝበሃል ኣሎ፣ ካብቲ ከተማ ዝወሃበካ ገንዘብ እንድሕር ደኣኒ እቶትካ ትሕት ዝበለ ኮይኑ፣ ኣርባይትሎዝንጌልድ ከምቲ ዝበልና ካብ ስራሕ እንድሕር ኢልካ ኮንካ እሞ ልዕሊ ዓመት ሰሪሕካ እንተኾንካ፣ ሬንተ ናይ ጥሮታ ገንዘብ ዝምልከተካ እንተኾይኑ፣ ኪንደርጌልድ ናይ ቆልዓ ገንዘብ ዝምልከት እንተኾይኑ ንዓኻ ሓቲተ ኣለኹ ወይ ክሓትትሲ ክሓትት እየ ዝብል እንተኾንካ፣ ዋላ ከይሓተትካ ከለኻ እዚኣ ትመልኣ ማለት እዩ። እቲ ክትሓቶ ዝደለኻ ዓይነት ኣብዝን መዓስ ኢኻ ሓቲትካ ወይ ትሓትት ደሊኻ ኣለኻ ከዓኒ ኣብዚ ትጽሕፍ ማለት እዩ። እንድሕር ደኣኒ እቲ ነቲ ገንዘብ ዝህብ ክፋል ናይቲ መንግስቲ ማለት እዩ ከዓኒ ኣብዚ ትብሎ ማለት እንድሕር ደኣ ኪንደርጌልድ ኮይኑ ሕጂ ፋሚልየንካሰ ናብ ሄሰን እንተሃሊኻ ፋሚልየንካሰ ሄሰን፣ ናብ ካልእ እንተሊኻ ከዓኒ ናይ ካልእ ትጽሕፍ ማለት እዩ። እዚ ግን ኩሉ መምስ መረጋገጺ እዩ። ኣብዚኣ ከዓኒ ትመልኣ እንታይ እያ ትብል? እንድሕር ደኣኒ ወሃብ ስራሕኻ ደሞዝካ ዘይከፈለካ ኣሎ፣ እንድሕር ደኣ ከሲሩ እሞ ደሞዝካ ዘይከፈለካ፣ ንምሳሌ ኣብዚኣ ትመልእ ማለት እዩ። ናይ ደሞዝካ ዘኸፍለካ ዘሎ። ንሱ ከዓኒ እቲ መን እዩ ወሃብ ስራሕካ ዝነበረ እቲ ዘኽፍለካ ዘለዎ ኣብዚ ትጽሕፍ፣ ኣድራሽኡ፣ ምኽንያት ስለምንታይ ኣይክፈለካን ከኣ ኣብዚ ትጽሕፍ፣ መረጋገጺ ከኣ ትህቦ ማለት እዩ። ኦኬ። ሕጂ እዚኣ ከኣ እንታይ ኣላ? Ich habe einen gesundheitlichen Schaden durch einen Dritten erlitten። ጥዕናይሲ ብሳልሳይ ኣካል ተጎዲኡ እዩ ትብል እንተኾንካ፣ ንምሳሌ ብናይ ሓደጋ ናይ መኪና ወይ ኣብ ናይ ስራሕ ከለኻ ሓደጋ እንተጓኒፉካ፣ ክትጻወት ከለኻ ወይ ኣብ ስፖርት እንዳገበርካ ከለኻ ወይ ሓኻይም እንድሕር ደኣኒ ተጋግዮም፣ ክምዃ ከለዉ ገለ ጌጋ ተገይሩ ወይ ክትበኣስ ከለኻ እንድሕር ደኣኒ ተሃሪምካ፣ በዚ ምኽንያት እዚ እየ ኣነ ኣብ ጆብ ሰንተር ሓገዝ ወይ ካብ ጆብ ሰንተር ሓገዝ ዝሓትት ዘለኹ ትብል ትኾንካ ኸኣ፣ እዚኣ መሊእኻ እታ ፎርሙላ UF ትበሃል ኣላ። Unfallfragebogen ናይ መስለኒ ትብል፣ ንዓኣ ትመልእ። ወይ ከኣ እንድሕር ደኣኒ እዚ ኸኣ እንታይ ይብል ኣሎ? Ich habe einen Anspruch gegenüber Dritten። እዚ ማለት ሕጂ ሳልሳይ ኣካልሲ ንዓይ ክህበኒ ወይ ክኸፍለኒ ኣለዎ ዝብል ሳሌ እንድሕር ደኣኒ ብውዕል ስምምዕ ኣሎ ካብ ሳልሳይ ኣካል ክኸፍለካ፣ ወይ ከኣኒ እንድሕር ደኣኒ ተሃሲኻ እሞ ሳልሳይ ኣካል ከም መሕወዪ ክኸፍለካ እንድሕር ደኣኒ ኣለዎ ኮይኑ፣ ሕጂ እንታይ ዓይነት እዩ እቲ ክኽፈለካ ዘለዎ ኣብዚ ትጽሕፍ ምስ መረጋገጺ እዩ። ንሱ ከማን። ኣብዚ ከኣኒ እንታይ ኣሎ? Ich lebe getrennt von meiner Ehegattin ወይ ድማ meinem Ehegatten beziehungsweise meiner eingetragenen Lebenspartner, meinem eingetragenen Lebenspartner። እዚ ማለት ከኣ እንታይ እዩ? ኣነሲ ካብ ኪዳነይ ተፈልየ እየ ዝነብር ዘለኹ፣ ወይ ከኣ ካብቲ ብጻየይ ዝነብር ነበርኩ ተፈልየ እየ ዝነብር ዘለኹ ትብል ተኾንካ፣ ኣብዚኣ ትመልእ። እታ ፎርሙላ UH 1 ትብል ኣላ፣ ንሳ ከኣ ትመልእ። እንድሕር ደኣኒ ኣብዚኣ ከኣ ኣላ፣ እታ ትሕቲኣ ዘላ ከኣኒ፣ Ich bin geschieden, beziehungsweise meine eingetragene Lebenspartnerschaft wurde aufgehoben። እንድሕር ደኣኒ ኣነስ ካብ ኪዳነይ ተፋቲሐ እየ፣ ወይ ከኣኒ እቲ ዝተመዝገበ ሓበራዊ ናብራና ተላዒሉ እዩ ትብል እንተኾንካ ከኣኒ እዚኣ ትመልእ። ፎርሙላ UH 1 ልክዕ ከምታ ሓንቲ እታ ልዕሊ ዘላ ትመልኣ ኣብዚኣ እውን ማለት እዩ። ኣብዚኣ ከኣኒ እዚኣ ትመልኣ ኣላ ከኣኒ እንታይ እያ? እንድሕር ደኣኒ Ich bin schwanger oder betreue ein nicht-eheliches Kind unter drei። እዚኣ ከኣ እንታይ ዘላ? ኣነ ጥንስቲ እየ ወይ ከኣኒ ብዘይ ኪዳን ዝተወለደ ህፃን ትሕቲ 3 ዓመት ኣለኒ፣ ኣለኹ ትብል ተኾንካ፣ UH 2 ትበሃል ፎርሙላ ትመልእ። እዚኣ ከኣኒ Ich bin unter 18 Jahre alt oder zwischen 18 und 24 Jahre alt und mache eine Schul- oder Berufsausbildung oder will eine solche in Kürze beginnen und mindestens ein Elternteil lebt außerhalb der Bedarfsgemeinschaft። እዚ እንታይ እዩ ዘሎ? ኣነ ትሕቲ 18 ዓመት እየ ወይ ከኣ ኣብ መንጎ 18 ክሳብ 24 ዘሎ ዕድመ ኣለኒ። ኣብ ርእሲኡ ከኣኒ ተመሃራይ እየ ወይ ናይ ሞያ ዝቐስመሉ ትምህርቲ ይገብር ኣለኹ ወይ ከኣ ሕጂ ኣብ ድሕሪ ቁሩብ ክጅምር እየ ትብል ተኾንካን፣ ኣብ ርእሲኡ ከኣ ብውሕዱ እንተወሓደ ሓደ ክፋል ወላዲኻ ወይ ኣቦኻ ወይ ኣዴኻ ካብቲ ናይ ማሕበራዊ ሓገዝ ዘድልዮ ኣብቲ ስድራ፣ ኣብቲ ገዛ ወጻኢ፣ ካብቲ ገዛ ወጻኢ ኣብ ካልእ ይነብር እንተሎ፣ ኣንላገ UH 4 ትመልእ ኣላ፣ ንዓኻ ዝምልከት ኮይኑ ማለት እዩ። እዚኣ ከኣ ንላ ሓንቲ፣ Für mich wurde eine Verpflichtungserklärung gegenüber der Ausländerbehörde oder der Auslandsvertretung abgegeben። እንድሕር ደኣኒ ንዓኻ ዝምልከት ፍሉይ መረዳእታ ወይ ፍሉይ ሓበሬታ ኣብ ናይ Ausländerbehörde፣ ናይ ወጻኢ ጉዳይ ማለት እዩ፣ ኣብቲ ከተማ ዘሎ ወይ ኣብቲ ናይ ኤምባሲ ኣብ ደገ ዘሎ ተዋሂቡ ኣሎ እንተኾንካ ከኣ ነዚኣ ትመልእ። እዚ ግን ኣባና ብዙሕ ዝምልከት ኣይመስለንን። ምናልባት ሓደ ሓደ ግን Verpflichtungserklärung፣ እዚ ተገዳድነት ኣሎ ዝበሃል፣ ተገዳድነት በቲ ናይ ወጻእተኛ ክፋል መንግስቲ፣ ናይ ወጻእተኛ ማለት እዩ፣ ዝምልከት ዝወሃብ እንድሕር ደኣ ከምኡ ኣሎ ኮይኑ፣ ኣብዚ ትመልእዎ እቲ ኮፒ ናይቲ ጽሑፍ ከኣኒ ትህረንተን ማለት እዩ። ታሽዐይቲ Kranken- und Pflegeversicherung፣ ናይ ጥዕናን ናይ ምእላይን ኢንሹራንስ ማለት እዩ። 9(1) Pflichtversicherung in der gesetzlichen Kranken- und Pflegeversicherung፣ በቲ ናይ ግዴታውነት ኢንሹራንስ፣ ብሕጊ ኣሎ፣ ሕጋዊ ኢንሹራንስ ኣለኒ ትብል ተኾንካ ኣብዚኣ ትመልእ ማለት እዩ። ሕጂ መብዛሕትኡ ኩሉ ናይ ሕክምና ኢንሹራንስ እዩ ዝኣቱ፣ ብፍላይ ስደተኛ ኮይኑ ዕቑባ ሓቲቱ ተቐቢሉ እንድሕር ደኣኒ ኖርማል ስራሕ ዓለም ክጅምር ኣሎ ማለት እዩ። ኣበየነይቲ ኢንሹራንስ፣ AOK ድያ ወይ ካልእ ድያ? ንምሳሌ ካሕስን እቲ ናይ ካርተን ቁጽሪ ኢንሹራንስ ናምበር ማለት እዩ። እዚ ምሳሌ ንኽእል እዩ። ደሓር ኣብዚ እንታይ ኣሎ? ካብታ ኢንሹራንስ፣ ካብታ ክራንከንካሰ ማለት እዩ፣ Mitgliedsbescheinigung ዝበሃል። እዛ Mitgliedsbescheinigung መረጋገጺ ኣባል ናቶም ምዃንካ ማለት እዩ። ምስኣቶም ኢንሹራንስ እቱ ምዃንካ ከተምጽኣ ኣለካ። ካብኡ ኢኻ ትረኽባ እዚኣ ማለት እያ ትህብለካ። ወይ ከዓኒ እታ እንድሕር ደኣ ንሳ ኣክንዳኣ ከዓኒ እታ ካርድ ናይ ኢንሹራንስ ዘላ ምሳኻ ንሳ እውን ክተርኢ ኢኻ ፎርሙላ ክተረክቦ ከለኻ ማለት እዩ። ኣብዚ ከዓ እብላ ኣሎ፣ Ich bin familienversichert und bin in Zukunft pflichtversichert bei። እዚ እንታይ ዝብል ዘሎ? ምስ ስድራይ ኢንሹራንስ እትው እየ። እንድሕር ደኣ ብስድራኻ ኮይንካ እቲ ኢንሹራንስ ኣቲኻ ክሳብ ሕጂ ኣበይ ነርካ ወይ ከዓኒ ኣብታ ናይ ክሳብ ሕጂ ዝጸንሐት ኢንሹራንስ ክኣቱ እየ ትብል ትኾንካ ማለት እዩ። እንድሕር ደኣ ንካልእ ኮይኑ ከዓኒ ኣብዚ ትመልእ ማለት እዩ። እዚ ሕጂ ንዓና ይምልከተናኒ። ሽም ናይቲ እታ ኢንሹራንስ ኣብዚ መሊእና ስለ ዘለና ንሕና እዚ ንዓና ይምልከተናኒ ማለት እዩ። እንድሕር ደኣ ምናልባት ኣብ ስድራኹም፣ ምስ ስድራኹም ዘሎ እሞ ስድራኹም ኢንሹራንስ ዝኣተኹም ትኾንኩም ግን እዚ ይምልከተኩም ማለት እዩ። መረጋገጺ ከዓ ተምጽኡ ኣለኩም። እንድሕር ደኣኒ ፕራይቬት፣ ፕሪቫት ወይ ፍራይቪሊግ gesetzlich versichert ትኾንኩም ከዓኒ እዚ ፕሪቫት ማለት ሕጂ ናይ ፕራይቬት ኢንሹራንስ ዓይነት እዩ። ወይ ከዓኒ ብድሌትካ ባዕልኻ ኣብቲ ናይ ሕጋዊ ኢንሹራንስ ትኣቱ ኢኻ፣ ወርሓዊ ባዕልኻ ትኸፍት እዩ። ከምኡ እንተኾይኑ ከዓኒ ኣብዚኣ ትመልእዋ። ምስ መረጋገጺኡ SV ዝብል ኣሎ። SV ኮይኑ ኣብቲ ኣብሽኔት እቲ ቁጽሪ 2 ትመልኡ፣ ክፋል 2 ትመልእዎ ኣለኩም ማለት እዩ። ነዚ ንዓና የድልየናኒ። ኢንሹራንስ ዘይብልኩም ትኾንኩም ከዓኒ የብለይን ትበሉ ማለት እዩ። ናብ ገጽ ንኸይድ ኣለና። ኣብ 10 ሕጂ እንታይ እዩ ዝብል? Bildung und Teilhabe። Bildung ናይ ትምህርትን ናይ ተኻፋልነትን እዩ ዝብል። ትምህርትን ተኻፋልነትን እዚ ሕጂ እንድሕር ደኣ ሰባት ትሕቲ 25 ዝዕድሚኦም ግቡእነት ኣለዎም ገንዘብ ሓገዝ ንኽረኽቡ ክካፈሉ ማለት እዩ። ኣብ ዕለታዊ መነባብሮ ናይ ማሕበር፣ ናይ ስፖርት ድዩ፣ ናይ ዝተፈላለየ ኣብ ትምህርቲ ሓገዝ ምርካብ ድዩ፣ ወይ ኣብ ቤት ትምህርቲ ናይቲ ምግቢ ወጻኢ ዝኸይድ እዚታት ዝምልከት እዩ። እዚ ሕጂ ምስቲ ናይ ጆብ ሰንተር ዘሎ ብፍላይ እውን እንድሕር ደኣኒ ኣሊኩም ኮይኑ ንዕኡ ዝምልከት ሓገዝ ናይ ትምህርቲ ወይ ኣብቲ ምግቢ ኣብቲ ቤት ትምህርቲ ዝኽፈል ትኸፍሉ ትኾንኩም ኣብዚ ሓገዝ ይፍቀደኩም እዩ። እዚ ኣብ Bildung und Teilhabe ትብል ፎርሙላ ክትመልእዋ ኣለኩም። 10 ማለት እዩ። ቁጽሪ 11 meine Bankverbindung፣ ባንክ፣ ናይ ባንኪ ሽም ማለት እዩ። ባንኪ፣ እንታይ ዓይነት ባንኪ፣ ኣበይ ባንኪ ቁጽርኩም፣ እታ ባንኪ ሽም፣ ለምሳሌ ዶይቸ ባንክ ኮይና ዶይቸ ባንክ፣ ሽፓርካሰ እንተኮይና እታ ሽፓርካሰ እታ ሽም ኣብቲ ካርድ ዘላ ማለት እዩ። ኢባን ማለት እዩ። እቲ ቁጽሪ ከዓኒ ምሳሌ ትመልእዎ እዚ ማለት እዩ። ኣብቲ ካርድ ኣለኩም እዚ ከማን። ኣብዚ 12 ከዓ እንታይ ዝብል ዘሎ? ኣነሲ እቲ ሓበሬታ ብጆብ ሰንተር ኦንላይን ዝወሃብ ክረክብ ይደሊ እየ። ኣብቲ ኦንላይን ዘሎ ክፋላት ትካል ናይቲ ጆብ ሰንተር እውን ክጥቀመሉ ይደሊ እየ ትብል ተኾንካ፣ ወይ ውሱን ነገራት ሓበሬታ ድኻ ክትህብ ብኦንላይን ወይ ዝኾነ ነገር በዚ ይደሊ እየ ትብል ተኾንካ ኣብዚኣ ትመልኣ። እዚ ክትመልእ ከለኻ ሕጂ እቲ ፓስዎርድ ናይቲ መእተዊ ንዕኡ ንክሰዱልካ ማለት እዩ። እዚ ግን ኣድላይነት ዘለዎ ይመስለኒ፣ ብፍላይ ናይ ቋንቋ ጸገም እንድሕር ኣሎ ኮይኑ ብኢንተርነት ኩሉ ግዜ እውን ካብ ምሕታት ብኣካል ብጽሑፍ ምግባር ሓይሽ ይብል። ሶ ድሕሪኡ 12 ምስ ገበርና ኣብዚ መረዳእታ ኣለኒ። እዚ መረዳእታ እዚ እንታይ እዩ ዝብል? Mitwirkungspflicht። ኣነስ ግዴታውነት ኣለኒ ንኽካፈል ንኽተሓጋገዝ ማለት እዩ። ነቲ ጆብ ሰንተር ክገብሮ ዘለና ኣነ ማለት እዩ። ሓገዝ ዝረክብ ናይ ጆብ ሰንተር ስራሕ እንድሕር ደኣ ዝኾነ ለውጢ ተገይሩ ካብዚ ፎርሙላ እዚ ዝተመልአ፣ ሕጂ ዝተመልአ ማለት እዩ። ንምሳሌ ስራሕ እንተጀሚርካ፣ ቦታ ገዛ እንተቐይርካ፣ ወይ እቲ ናይ ጆብ ሰንተር ዝኸፍለካ ንዓኻ እንድሕር ደኣ ተቐይሩ ናብቲ ናይ ካልእ ዝኸፍሉ ቦታ እንተቐይርካ ማለት እዩ። ብህፁፅ ቀልጢፍካ ባዕልኻ ከይተሓተትካ ክትሕብር ኣለካ ናይ ግድን እዩ። ንስኻ ጥራሕ ዘይኮነ ዋላ እቶም ምሳኻ ሓገዝ ዝረኽቡ ዘሎ ንዕኦም ክትነግሮምን ከተረድኦምን እውን ግዴታውነት ኣለካ። ኣብዚ ግዴታ ኣለካ፣ ትግደድ ኢኻ ናይ ግድን። ድሕር ደኣኒ እዚ ዘይጌርካ እሞ ድሓር ተረኺቡ ወይ ተፈሊጡ መቕፃዕቲ ክመፀካ ይኽእል እዩ። ንዓኻ ጥራሕ ዘይኮነ ዋላ ነቶም ምሳኻ ዘለዉ ዝሕገዙ ማለት እዩ። ኣብዚ በዚ ምኽንያት እዚ ዝኾነ ነገር ውሳኔ ዝመፅእ Bescheid ይብልዎ እዞም ዓዲ፣ ንዓኻ ጥራሕ ዝምልከት ተዘይኮይኑ ነቶም ምሳኻ ዘለዉ ዝምልከቶም ክተርእዮምን ካፍሎም ፍልጠት ማለት እዩ። እዚ ሕጂ ተረዲእኒ እዩ። ኩሉ ነገር ለውጢ ዝመፀ እቶተይ እንተተቐይሩ ወይ ናይ ኩነታት ስድራ ቤተይ ወይ ሃብቲ እንድሕር ደኣ ኣጥርየ እኹል ወይ ዝተፈላለየ ገንዘብ እንድሕር ረኺበ ወይ ስራሕ እንተጀሚረ ከይተሓበርኩ ባዕለይ፣ ከይተሓበርኩስ ባዕለይ ክሕብረኩም እየ ዝብል እዚኣ ክትመልእ ኣለዋ። ተሪእኒ ማለት ዝብል ማለት እዩ። እንድሕር ደኣኒ እዚኣ ከኣኒ እንታይ እያ ትምልከት? እንድሕር ደኣ ባዕልኹም ኣብ ዝኾነ ነገር ንኸይትፍርሙ ብመንግስቲ ብቤት ፍርዲ ዝውሰኑ ኣለዉ። ሕጂ ነብሶም ክኣልዩ ዘይክእሉ ሰባት ተኾይኖም ብፀገም ጥዕና ድዩ ብዝተፈላለየ ምኽንያታት ብመንግስቲ ንዕኦም ዝኣሊ ንዕኦም ዝኾነ ፎርሙላታት ዝመልእን ዝፍርምን ይምዘዘሎም። ሕጂ እቲ ዝተወንዝዐ ማለት እቲ ዝተወሰነ ሰብ ንሱ እንድሕር ከምኡታት ኣሎ ኮይኑ ኣብዚኣ ክትመልኣ ኣለካ ማለት እዩ። ምስ መረጋገፂኡ ከዓ ተርፍ። ግን ኣብዚ ስለ ዘየድልየና እሳ ንገድፋ። ሕጂ ኣብዚ እንታይ ይብል ኣሎ? ንሱ እንድሕር ኣለካ ኮይኑ ንሱ እውን ዕለትን ፌርማን ክህብ ኣለዎ። ንሱ ንዓኻ ናትካ ዘካይድ ማለት እዩ። ኣብዛ ታሕቲ እንታይ ንብል? Ich bestätige, dass die Angaben richtig sind። ኣነ የረጋግፅ ኣለኹ እቲ ዝሃብክዎ ቃል ማለት እዩ፣ እቲ ብላዕሊ ተፃሒፉ ዝመላእክዎ መሊእዮ ዘለኹ ሓቂ ምዃኑ ይብል ማለት እዩ። ከምኡ ክንብል ከለና ኣብዚኣ ፎርማ ቦታን ዕለትን ንፅሕፍ ማለት እዩ። ቦታ ፍራንክፈርት፣ ዕለት ከዓ ዕለት 20 ወርሒ 4 2020፣ ፌርማ ከዓ ኣብዚ ከዓኒ ፌርማ ማለት እዩ። ፌርማ ክትህብ ከለኻ እቲ ፌርማ፣ ብፌርማኻስ ተረጋግፅ ኣለኻ እቲ ሂብካዮ ዘለኻ ሓቅነት ምህላው ማለት እዩ። ሕጂ ፍርም ማለት እዩ ገብረ እግዚኣብሔር። ኣብዚ ሕጂ እንድሕር ደኣ ትሕቲ ዕድመ ኮንካ እቲ ንዓኻ ሓላፍነት ዘለዎ ማለት እዩ፣ ወይ ኣቦኻ ወይ ኣዴኻ፣ ወይ እንድሕር ደኣ ኣብ ትሕቲ ዕፁው ቦታ ሊኻ ከምዚ ኢንተርናት ዓይነት እሞ እቶም ንዓኻ ሓላፍነት ዘለዎም ንሶም እውን ኣብዚኣ ክፍርሙ ኣለዎም። እዚ ፎርሙላ ምምላእና ኣብዚኣ ወዲእና። እታ መጀመርያ ሃውፕትኣንትራግ ትበሃል ኣብዚኣ ወዲእና ኣለና። ትሪእዎ ኣለኹም ሽዱሽተ ገጻት ወዲእና ኢና። ሕጂ ናብቲ ናይ ቀጻሊ ፎርሙላ ከዓኒ ክንከይድ ኢና። እዚ ሕጂ ጀሚርናዮ ደኣ እምበር ነዚ ናይ ጆብ ሰንተር ጥራሕ ከማን ኣይወዳእናዮን ኣለና። ናይዚ መቐጸልታን ንኻልእ ዝምልከት ፎርሙላታትን ኣብ ቀጻሊ ሒዝናልኩም ክንመጽእ ኢና። ይጠቕመና እዩ እንተ ደኣ ኢልኩሞ ተኸታተሉና።